Say something, say something, say something. ሰላም ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብና፣ ከመይ ቀኒኹም? ከመይ ኣለኹም? ኣብ ዝሓለፈ ቀዳማይ ክፋል ኣብ ማይክሮሶፍት ወርድ ርኢና ነርና። ሎሚ ከዓ መቐፀልታ ናቱ ካልኣይ ክፋል ክንቅፅል ኢና። Say something, say something, say something. Tell me what you want to do ትብል ኣላ ናብዚ ላዕሊ። ካብዞም ሜኑ ባር ቀፂልና ንረኽባ፣ ልክዕ ድሕሪ ቪው ዘላ እያ ማለት እዩ። ናታ ሾርትካት ከዓ ኣልት Q እያ። እዛ ቴል ሚ ናይ ሓገዝ እያ፣ ሓገዝ እያ ትበና ትኽእል። ኣብዚ ዝኾነ ስራሕ ሰሪሕና፣ ሳይዝ ክንውስኽ ደሊና፣ እቲ ቴብል ክንሰርሕ ደሊና፣ እቲ ክንገብሮ ዝደለና ወይ ክንመርፆ ዝደለና ኣበይ ኣቲና ክንረኽቦ ንደሊ ምስ ንስእኖ ወይ ምስ ዘይንፈልጦ ማለት እዩ። ኣብዛ Tell me what you want to do ትብል ዘላ ኣብኣ ብቐሊሉ ፅሒፍና ክተምፃልና ትኽእል እያ። ብኸምኡ መንገዲ ከዓ ክንሰርሕ ንኽእል ማለት እዩ። ኣብዚ ንኣብነት ሕጂ ፋይል ኢለ፣ ኦፐን ኢለ፣ እታ ተድልየን ዶክመንት ከፊተ ከምፃ ይኽእል እየ። ሕጂ ኣበይ ኣትየ ዶክመንት ይኸፍት እንድሕር ዘይፈልጥ ኮይነ፣ ኣብዛ Tell me what you want to do ትብል ዘላ ኦፐን ኢለ ፅሕፍ። ልክዕ እታ ተምፃለይ ብላዕሊ ከዓ ንዓ ይመርፃ ማለት እዩ። ሕጂ ናበይ ወሲዳትኒ? ናብታ ኦፐን ትርከባ ቦታ ወሲዳትኒ ማለት እዩ። ወይ ከዓ ፋይል ኢለ ኦፐን ኢለ እውን ክመፅእ ክእል ነይረ፣ ስለ ዘይፈለጥክዋ ኢና ንብል ዘለና። ኣብዚኣ ኦፐን ኢለ ሽዑ እታ ክኸፍታ ደልየ ዘለኹ ዶክመንት ክመርፃ ኣለኒ። ካበይ ከምፃ ኣለኒ? ካብ ኣብ ዴስክቶፕ ኣቐሚጠያ ዘለኹ፣ ኣብ እቲ ናተይ ፍላሻት ድዩ ኣብ ዝተፈላለየ ቦታ። ንኣብነት ኣነ ሕጂ ኣብ ዴስክቶፕ ኣቐሚጠያ ኣለኹ፣ ካብኣ ከዓ ክኸፍታ እየ መሪፀ ማለት እዩ። ኣብዚኣ ኦፐን ኢለ ከፍታ። ኣብዚ ምስ ከፈትክዋ፣ ኣብዚ ዝሪኦ ዘለኹ ለውጥታት ክገብር ደልየ ኣለኹ። ንኣብነት እዛ ኣብዚ ዝሪኣ ዘለኹ ኣርእስቲ ኢለ ሓሲበ ሳይዝ ክውስኸላ ደልየ ኣለኹ፣ ወይ ንበይና ፍልይ ክትብለለይ ደልየ ኣለኹ። ሕጂ ሳይዝ ኣበይ ኣትየ ከም ዝውስኽ፣ ንኣብነት ሳይዝ ኣብዚ ብቐሊሉ እየ ክረኽቦ ዝኽእል፣ ግን ኣበይ ከም ዝርከብ ኣይፈለጥክዎን። ንኣብነት እየ ድብል ዘለኹ፣ ንዓ ሰሌክት ገይረ ኣለኹ። ኣብዛ Tell me what you want to do ትብል ዘላ ከይደ ሳይዝ ኢለ ፅሕፍ። ፎንት ሳይዝ ኢላ ኣምፅኣትለይ ኣላ። ብኡ መሰረት ከዓኒ ካብ ዝሪኦ ዘለኹ ሳይዝ እናመረፅኩ ከዓ ሳይዝ ክውስኸሉ ይኽእል ማለት እዩ። ከምኡ ተመሳሳሊ ኣብ ስእሊ እውን ክኸውን ይኽእል እዩ። ንኣብነት ነዛ ስእሊ ንጎኒ ንቁመት ዝኾነ ዓይነት ለውጥታት ክገብረላ ደልየ ኣለኹ። እንታይ እቲ ክገብሮ ደልየ ዘለኹ፣ ኣበይ ኣትየ ረኽቦ ካብ ዝብል ብቐሊሉ መጀመርታ ነታ ዝደለኽዋ ሰሌክት ገብራ። ሰሌክት ምስ ኮነትለይ ኣብታ ቴል ሚ ከይደ ንኣብነት ሳይዝ እንድሕር ኢለ፣ ሳይዝ ኤንድ ፖዚሽን ኣምፅኣትለይ፣ ስእሊ ስለ ዝኾነት ማለት እዩ። ንዓ መርፃ። ኣብዚ ንሪኦ ዘለና በብቲ ናቱ ሄይት ድዩ ገለ ድዩ ዊድዝ እንዳበለት ከዓኒ እቲ ዘድልየና ለውጥታት ንገብር ማለት እዩ። ሕጂ ሓፈሻዊ እዛ Tell me what you want to do ትብል ዘላ፣ ሓደ ነገር ክንሰርሕ ደሊና ኣለና፣ ኣበይ ኣቲና ክንረኽቦ ንኽእል ብቐሊሉ ክትሕግዘና ትኽእል ማለት እዩ። ከምኡ ተመሳሳሊ ብዛዕባ ቴብል እንድሕር ኮይኑ፣ ሕጂ ቴብል ክስእል ደልየ ኣለኹ። ሕጂ ቴብል ኣብ ኢንሰርት ኣቲና ኢና ክንረኽቦ ብቐሊሉ፣ ግን ኣበይ ኣትየ ክረኽቦ ኢለ ክርስዖ ይኽእል እየ። ኣብዛ ንሪኣ ዘለና ቴብል እብል፣ ቴብል ኢለ ፅሕፍ ማለት እዩ። ልክዕ ከዓ ብዛዕባ ቴብል እንታይ ደልየ፣ ብዛዕባ ክስእል ደልየ፣ ክውስኽ ደልየ ከዓኒ ልክዕ በቲ ዝመረፅኮ መሰረት ከዓኒ ክተምፃለይ ትኽእል ማለት እዩ። ሓፈሻዊ እታ Tell me what you want to do ትብል ዘላ ኣብዚ ብቐሊሉ ኣበይ ኣቲና ክንረኽቦ ኢልና ካብ ንሓስብ፣ ብቐሊሉ ኣብዚኣ እታ ኣድልያትና ዘላ ፅሒፍና ሰሌክት ጌርና ክንሰርሕ ንኽእል ኢና ማለት እዩ። Say something, say something, say something. ዝኸበርኩም ተኸታተልቲ መደብ ኤቢቲ ቻነል፣ ከመይ ጸኒሕኩም? እዚ ክወሃብ ዝጸንሐ መደብ ጽቡቕ ጌርኩም ኣስተማቒርኩም ክትኮኑ ሰብ ሙሉእ ተስፋ ኢና። ኣብ ዝቕጽል ዘሎ ሳልሳይ ክፋል ክንቅጽል ኢና። ከምኡ እንዳበልና እውን ብተኸታታሊ ስለ ንኸይድ ድሕሪ ሕጂ ኩሉ ግዜ ምሳና ክትከዱ ኣለኩም። እቲ ኮመንት ዘለኩም ርእይቶ ወይ ሃናጺ ዝኾነ ነቐፌታ እውን ኩሉ ግዜ ኣይትብቀቕዎ፣ ንጽበየኩም ኢና ማለት እዩ። Say something.